ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና እንሆ። ኣብ ዝሓለፈ ታሕሳስ ኣብ ደቡባዊ ጀርመን ድሕሪ ዘጋጠመ ቅትለት ጓል 14 ዓመት ጓል ኣንስተይቲ፣ ኣኽባሪ ሕጊ ናይታ ሃገር ኣንጻር ወዲ 27 ዓመት ጥርጡር ክሲ ከም ዝመስረተ ተሓቢሩ። እታ ብኻራ ህይወታ ከም ዝሰኣነት ዝተገልጸት ግዳይ፣ ቅድሚ ሰለስተ ኣዋርሕ ኣብ ደቡብ ጀርመን ኣብ እትርከብ ከተማ ኢልክሽበርግ ምስ ካልኣያ ናይ ካራ መጥቃዕቲ ወሪድዋ። እቲ ፈጻሚ ገበን ተባሂሉ ዘሎ ነዘን ክልተ ግዳያት ብኣጋጣሚ ኣብ መንገዱ ክሓልፋ ረኺቡ ከም ዝቐተለን ክግለጽ እንከሎ፣ እታ በኹሪ ድሕሪ ገለ ሰዓታት ህይወታ ከም ዝሓለፈ ይፍለጥ። እተን ግዳያት ዜጋታት ጀርመን እየን ነይረን። ፖሊስ ንገለ ግዜ ድሕሪ ዝገበርዎ መጽናዕቲ፣ ምስቲ ገበን ዝተፈጸመሉ ካራ ዝመሳሰል ዝሓዘ፣ ኣብቲ ከባቢ ኣብ ዝርከብ መዓስከር ስደተኛታት ዝቕመጥ ወዲ 27 ዓመት ኤርትራዊ ረኺቦም ኣብ ትሕቲ ቀይዲ ከም ዘእተውዎን ግቡእ መርመራ ከም ዘካየዱሉን ይግለጽ። ቤት ጽሕፈት ሱልጣን ብሄረ ዓፈር ብሓሙስ 2 መጋቢት ኣብ ዝገበሮ ኣኼባ፣ ንኣሕመድ ኣልሚራክ ከም መበል 15 ሱልጣን ብሄረ ዓፈር ኣብ ሰሜናዊ ምብራቕ ኢትዮጵያ ገይሩ ከም ዝመዘዞ ተሓቢሩ። እቲ ን13 መጋቢት ኣብ ሰዓታት ቅድሚ ቀትሪ ዝካየድ ጽምብል ኣብ ኣሳሒታ ኢትዮጵያ ከም ዝግበር እውን ተገሊጹ። ባህላውያን መራሕቲ፣ መንግስታውያን ሰበ ስልጣናት፣ ሕሩያት ወከልቲ ካልኦት ብሄራትን ካብ ቀርኒ ኣፍሪቃ ዝተወከሉ መራሕትን ኣብቲ ጽምብል ሽመት ከም ዝሳተፉ እውን ብተወሳኺ ተፈሊጡ። ሱልጣን ዓፈር ካብ ከባቢ 1200 ዓመታት ጀሚሩ ኣብ መንጎ ህዝቢ ዓፈር ዝጸንሐ ባህላዊ መሪሕነት ኮይኑ፣ ኣብ መንጎ ኤርትራ፣ ጅቡትን ኢትዮጵያን ንዝርከቡ ብሄረ ዓፈር ከም ባህላዊ መሪሕነትን ፈታሒ ግርጭታትን ኮይኑ ከገልግል ምጽንሑ ይፍለጥ። ኣብ ሰሜናዊ ምብራቕ ኢትዮጵያ፣ ሱልጣን ኣልሚራ ሃንፋረ ብህጻንነቱ ኣብ ከተማ ኣስመራ፣ ካይሮን ብሪጣንያን ከም ዝተማህረን ሓሙሽተ ቋንቋታት ከም ዝመልኽን ይንገር። ብሪጣንያ ናብ የመን ተምርሕ ዝነበረት ኣጽዋር ዝጸዓነት መርከብ ኢራን ከም ዝሓዘት ኣፍሊጣ። ሚኒስትሪ ምክልኻል ብሪጣንያ ብሓሙስ 2 መጋቢት ኣብ ዘውጽኦ መግለጺ፣ እታ ካብ ኢራን ከም ዝተበገሰት ዝገለጻ መርከብ ጸረ ታንኪ ሚሳይላትን መቀያየሪ ኣቑሑት ወተሃደራዊ ኣጽዋርን ጽዒና ከም ዝነበረት ሓቢሩ። ኣብ መንጎ ኣልሑትን መንግስቲ የመንን ኲናት ድሕሪ ምጅማሩ፣ ውድብ ሕቡራት ሃገራት ናብ የመን ኣጽዋር ከይኣቱ ማዕቀብ ድሕሪ ምግባሩ ጥራይ፣ ፈረንሳ፣ ብሪጣንያ፣ ሕቡራት መንግስታት ኣሜሪካ ካብ ታህራን ተበጊሰን ናብ የመን ዘምርሓ ዝነበራ ኣጽዋር ዝጸዓና መራኽብ ብተደጋጋሚ ሒዘን እየን። እታ ብዕለት 23 ለካቲት ዝተታሕዘት መርከብ ብሓይሊ ኣየር ኣሜሪካ ምስ ተለለየት፣ ብቕጽበት ናብ ክሊ ማይ ኢራን ክትምለስ ፈተነ ኣካይዳ ምንባራ፣ እንተኾነ ግን ሓይሊ ባሕሪ ብሪጣንያ ኣብ ትሕቲ ቁጽጽር ከእትዋ ከም ዝኸኣለ እቲ መግለጺ የመልክት። ምክትል ኣድሚራል ሓይሊ ባሕሪ ብሪጣንያ ኣብ ውሽጢ ሰለስተ ኣዋርሕ ጥራይ ሕጂ ንሻብዓይ ግዜ ኣጽዋር ዝጸዓና መራኽብ ኢራን ሒዝና ድሕሪ ምባል፣ ኢራን ስርሓት ሩስያ ዝኾነ ሚሳይላትን ንኣሽቱ ኣጽዋርን ናብ የመን ከተእቱ ብተደጋጋሚ ፈተነታት ትገብር እያ ክብል ከሲሱ። ኢራን ንዕጡቓት ሓይልታት ሑቲ ትድግፍ ከም ዘላ ብሃገራት ምዕራብ ተደጋጋሚ ክስታት ክቐርበላ ዝጸንሐ ኮይኑ፣ እታ ሃገር ናይ ኣሉታ ምላሽ እያ ክትበሉ ጸኒሓ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።